سلامات أمني لما أنت مدى أوسوشيال ميديا زعزارة بخوين زلا كاب إيرترا مجلس واتين له إيرترا بزعباك بحري عصر تغلطنات توتيا يخلي تهاجر قرب زلوهم تركوني إيرترا سودان نجد سدرات بمعدل مريت كل العفان أبع سرعة بالسجلنا متكعتات المكياد ددفوا عم حيزهم أبتتنقل يركبوا كم دلو زبايت ناي بحكي أبنتات كم أول أبي أحمد نعي أخوين حزب تግራይን ህዝቢ ኤርትራን ተጠንቀ ደቡብ አፍሪካ ምስ ሃገራዊ ኮንግረስ አፍሪካ ANC ይርክብ ዘሎ ደቡብ አፍሪካዊ ፖለቲከኛን ዲፕሎማት ናብ አስመራ ከመትለኽ ተገሊጹ እዚኦም ካልእስን ኣለውና እስካዕ መወዳታ ምሳና ሰናይ ምክትዛል ዓለም ብትግርኛ ክነዛርብ ኢና ጽምዶ ንቅድሚት ወይላ ዓለም ብትግርኛ ክነዛርብ ኢና ጽምዶ ንቅድሚት سلام فتوات فلما لايك እንዳገበርኩም ሰብስክራይብ ዘይገርኩም ከዓ ሰብስክራይብ እንዳገበርኩም ሃናጽ ሐሳብ እንድርኢቱ ነበት ኮሜንት እንዳገደፍኩም ሓድሽ ተዋና መደብ ስለዘለው እስካ መወዳታ ምሳና ነኸይድና ፈለማና ቪዲዮ ሜሮን ሓውና ህዝብ ትግራይን ህዝብ ኤርትራን ተጠንቀቅ እንዳበለና እዩ ብዛዕባ እንታይ እዩ እስከነካታተል ህዝብ ትግራይን ህዝብ ኤርትራን ተጠንቀቅ ኩልኻ ተጠንቀቅ እዚ ኩናት ናይ ፖለቲካ ጥራሕ አይኮነን ናይ ህልውና ኩናት እንከላይ ናይ ዘርኢ ምጽናት ኩናት ሓፋሽ ክነቅሕ ክኸላሉ ናይ አድባራት ምፍራስ ኩናት ናይ መሳቅል ምንቃል ኩናት ናይ ታቦት ምድፋር ኩናት ናይ ምጥፋእ ሃይማኖት ኩናት እንከላይ ናይ መሳጊድ ምፍራስ ኩናት ናይ ካሉ ኩናት ከይመስለካ እዚ ኩናት እዚ እንከላይ ብዘርኢ ኸጥፋእካ ዝተበገሰ ኩናት እዚ ኩናት እዚ መሳቅልካ ቦንቂሩ ክሰጉግ አድባራትካ ክፍርስ ታቦትካ ክደፍር እዩ ዝዋደድ ደሎ ጥንቀቅ ኣለካ ህዝቢ ኤርትራን ህዝቢ ትግራይ ጥንታዊ መሳጊድካ እንገለን ሓው ክርኩ ዓሊ ዝቃለስ ዘሎ you have to be careful ልብ ክትብል ክትከዳ ኣለካ ተዘይ ኮይኑ ግን ኪኒኡ ዝኸደይ ኣብ ዓደ መሓራ እንታይ ይግበር ኣሎ ኣስተውዕል ኣብ ዓደ መሓራ እንታይ ይፍጸም ኣሎ እንታይ ተገይሩ ልብ ክትብል ኣለካ ጉዳይ ሰቂድካ ምሳብ ኮንካ ከምዝ ከገብረ በዚ ኻአትየ ንገዛ ርእስኻ ምውራድ ኣዋልድካ ከተዕምጽ ኣዋልድካ ከተድፍር ዓድኻ ካብ ስኻ ፍትሕ ከነምጸላይና ንቃለስኒ ኤርትራ እምበር ንሕና ኤርትራ እኽልቲ እያ ንዓና ፍትሕ ከነምጽኢና ንቃለስ እምበር ንሕና ዓዲ ክንሸይጥ ኣይኮንና ንቃለስ ዓዲ ክንሸይጥ ኣይንቃለስና ንሕና ከፊኢና ኣሎ حاسمنا له هو سلازا حسمنا إلى نقالس كحشنا إلى نقالس زبلتنا مراحة خنكون ويكا زبلت مراحة تتعدي تركب تعدي بسلامة ومن قد بزي كوينات حد بزي عقرقر شقر نابز حاشا متساخت السقاقر نحنا حد غنطفا يكوننا نقالس مدفع تعدي كوننا نحنا غنفدي كوننا نقالس تاي قبرنا نحنا مفداين عنا نحنا اب إيرترا زخونة بقيمن بقالن تأكيب كازكاير قالسي نمنتاي حفاش كستوعب على نحنا دك حدا سواي دك حدا سدرا بيت سمينا توالدنا قلملا حدا هزبينا امنايت اني قريخم بيخم امنايت اني قريخم بيخم من مخانا صلاتنا بزحات ناي حدا صلات راح يترايو اشحاتنا يمان ناي صقام صلات يوم زلوخ بكل ربحاتهم كبتن خمس ددي لبغتوا بلغت تقولوا لكم سابي احمد كونكا ابي ايرترا لوطي ايتمصنيخا نمنتاي ابي احمد ني ايرترا ترتيو مسترت كونكا تم انا ورداتي باي ذا واي حفرتي بقى عدخا كبرخا لولاونتكا زدفر زل اكل كتمخن يلو ايبلن كمزكو ايلو وا صلايناس بابيت يكون ابي وتكا كا بابيت كونكا كتنبر جمد سقيل كخلت متر شقق كتبلي حايش كاب عصب كتكون عصب كاب مخان زخف نجار عالم بفوتهم كل يكن بقى عدخان ده تدفره لولاونت كالعيلو ده تزارب حدا أكل بقى تعين الدنقور النايزي صباح نقول انت عينت عدي حسكايخا قطبخ تهنس دلي خازن لها
إذا بحر زحليف كاتيب كايس نتاي قطباي خا تهنص دحر سرعات بلصقنا اب إيرترا ناي بلصقنا حتى ناي ديمقراسي حتى على علي يفلطني أتم سبات أستوعلومو بلصقنا اب إيرترا ديمقراسي ختكلالو إلي يفلطني بلصقنا ناي إيرترا ديمقراسي غداي خوين يفلطني بلصقنا نصر حتى يزلو እሱ ድማ ናይ ዓሰብ ሕቶይ እስኻኻስ ሙሱ ኮይና ዲሞክራሲ ከነምጽኢና ደይደለ ዲሞክራሲ ንዓኻስ ብገንበርካ ሽጉጥ ከእትወልካ እንዲ አንለስ ባሪያ ተዘይኮንካ ንምንታይ ጽባሕ ንጎ ንዓኻ ጽባሕ ንጎ ከዝቀትለካ ምክንያቱ ንሱ ዓሰብ ኮስት ኮይን ንስኻ ኣብ ውሽጥካ ሰላም ክትረክብ ይብልካ ምክንያቱ ናይ ኦሮሞ ስልጣነ ክፈጥር ዝቃለስ ዘሎ ውርንጭላ ኣሚንካ ክትቃለስ ኣይትኽእልኒ لما أنت إنترفيو سمعوا ياهم أورومو خبل بأورومو جميرو بأورومو ديوا أورومون إثيوبيان مالت أورومو مالت يبلا كله السخان تاي دلي خاي خمس أتسلف زلها السلام فخا خلت سرك خلالو عدغت شيء بسناتين بقيم ببقل على كسوز بهالو خمس جيرو من أم إحنا خنفدل لنا عند حرز باقوم باش شفتها خوين جقنا خماني مستوعب كان من اللي شاصرنا كم جقنا عندام صحة هاجر كتسرح يتخلنيها يس من اللي شاصرناي مريصوم يوم صقم يبلومن انا مستوما بوتات ችግር ይብለይ ነቲ ታሪክ ትخدግም ተመጺ ኻድን ወል ፕሮብለም መጺ ማለት ኦኬ ነገራት ናብ ዝኸፍ ጥርዙ ይመጻሎ ኣብ ቀልውላው ናይ ቀርን አፍሪካ ማለት እዩ ኣብዛት ማልዕለት መንግስቲ ኢትዮጵያ ንወከልቲ አባላት ብርጌድ ንሓሙድ ዝኾኑ ጋዜጣዊ መግለጫ ውሽጢ ኢትዮጵያ ኮይኖም ንኽህቡ ኣፍቂድሎም ነይሩ ማለት እዩ እዚኦም ሰለስተ ተወከልቲ ናይ ብርጌድ ንሓሙድ ዝኾኑ ሰባት ድማ 20,000 ወተሃደራት የድልይዎም ከም ደለው ወይ 20,000 ወተሃደራት ይሓትኩም ደለው علامهم دما إيرترا داغماي نخانصون نتدلو منغساوي إيرترا دلو نخودقون أبتا هاجر دما حدش حقي نختاتاتون زبل إيه مالتيو إذا كبابنا 3 دقائق لعلي نزخون غازيطاو مغلص أب استفلالي معكنا زيناتات تزرغيحلو نا إثيوبيا بساعات እዚ مالتيو نا إثيوبيا ፖለቲከኛታትን استفلالي تلفزيونات نا إثيوبيا نا بساعات እዚ ነዚ ነገር እዚ ድማ ካብና ብንቀባበላሉ ይረአሎ ማለትዩ እሱ ጥራይ ኮነን ካልኦትን ብቋንቋ እንግሊሽ መደባትን ዘዳልዋ ኣብ ፌስቡክ ካልኦት ፕላትፎርም ዝኾና ኢቲቪውን ከይተረፋ ኢንፍሉዌንሰራት ኢሎም ዝጽውዕዎም ኤርትራውያን ከይተረፉ ተቃውሞም ኣብ ልዕሊ መንግስቲ ኤርትራ ይስምዑኩም ደለው ምስሎም ከይተረፈ ብሰዓት ዝዘርጊሖም ይርከቡሉ እንታይ ዘጋጥም ደሎ كمون نبزغطل فيديو هنكاد كلنا بزعبا قدايت آنيكو حجون اندغطلت يزلا حفتنا هزباويت سحاقت بالمتحف ملك استحتمت حانتو هبتوون تواهبات تالا اسكن كاتاتل هزباويت ناي بحكي أبنتات دك نسيو أبنت حدار لعل كل نخمة زبنا سحاكي زبنا حقوسكم زبنا فقركم سناي زبن كم تسألكم إذا سحاقيت بالمتحف بشم كلس فتاوسنايكم نعاخي يبركتل كلكم زي قداميت درستيا سحاقي كسعقوا لي الناس حقكم كنورو راي يغني لنا ونجيب زوعلكي نمتعيشي عمينالكي عميناوة بتسحتعي سقعيت لالي حيوان من تدبري حيوان زيادة قلبي حيوان زي باخي انبي بنا يلون ساري بحاجة خلنا كما يبقى بيننا قدر في اسم حبانا مستخيم ولا سبق بحمار صنعوا الساقي هيدا يقولوا معفاس بلت بالايام الزراغي نصف الفاس فغرنا خيات الكاس كده بحبيبي كده بخور ويل يهني النمال بقعد نعلل واي داير كمان شري شرا فغري في دمي اللي تعود باري كده بحبيبي كده بخور ويل يهني النمال بقعد نعلل واي داير كمان شري شرا فغري في دمي اللي تعود باري بارك المالكي اي كورس غرغور
تهد مع فضلي وقام بيا بيا صعبين غريدو زي الفين حسيا فالفالي تقيلانا سلامات እዚ ቻናል እዚ ሓድሽ ስለ ዝኾነ ኩለኹም ሰብስክራይብ እንዳገበርኩም كمون ناوز غتصل فيديو خنكر كلنا إيرترا بزعبا قيح بحري 12 نطوتات كم زوصات صصبات እንዳገለጽ አየን እስከ ንካታተል ኤርትራ بزعبا قيح بحري 12 نطوتات አውጽያ እቲ ከባቢ 12 ሚታዊት ንግዲ ዓለም ዘመሓላልፍ መስመር ቀይሕ ባሕሪ ሎሚ ካብ ተራማያዊ መስመር ማእከል መድረኽ ዓለማዊ ውድድር ቁጠባዊ ውትድርና ኮይኑሉ ኣብ ዘሎ ግዜ ንጸቱ ቀልቢ ዘባውያን ዓለማውያን ሓይልታት ኣብ ዝስሕበሉ ኤርትራ 12 ነጥብታት ዝሓዘ ንድፊ ብዛዕባ ቀይሕ ባሕሪ ኣፍሊጣ ኣብዚ ተሃዋሲ እዋን ሓፈሻዊ ቅርጽን ጠማሪ ዘባው ጸታን ሰፊሕን ከምኡውን ንሰፊሕ ምትሕባር ዝዕድም ኣሰራርሓ ምትእታው ልዕል ዝኾነ እዋን ኣገዳሲ ምዃኑ ብምግላጽ ሓሳቡ ጀመረ ጽሑፍ እቲ ዝቐውም መካናይዝም ኣብ 3 ዓኑ ተኸፋፊሉ ክረአ ከም ዘለዎ ኣብሪሁ እቲ ጽሑፍ ወሲኹ እቶም 3 ዓኑ ናብ ሰፊሕን ጽኑዕን ግብራውን ራእይ ክሰጋገሩን ከለው ኣብ 12 ነጥብታት ተኸፋፊሎም ክራዩ ከም ዝኽእሉ ብምብራህ መርገጽ ኤርትራ ኣብኦም ተኸፋፊሉ ክራዩ ከም ዝኽእሉ ኣነጺሩ ንጸታውን ሓፈሻውን ኣተሓዛ ጉዳይ ቀይሕ ባሕሪ ዘነጽሩ 12 ነጥብታት ዝሓዘ ንድፊ ኤርትራ ዘበረኸ እቲ ጽሑፍ ቀዳምነት ሓላፍነት ዝስከማ ወነንቲ ሃገራት ምዃነን ብምንጻር ብሓበራዊ ስምምዕ ናይ ምትሕባር ክግበር ዝኽእል ንነዊሕ እዋን ማሪታይም ንምምሕዳር ዝኽእል ግብራዊ ንድፊ ስራሕ ምዃኑ ኣረድዩ እቲ ጽሑፍ ቀጺሉ እዚ ንድፊ ንቐታዊ ጠንቂ ዘባው ዘይርጉነት ብምድሳስ ንናይ ሃገራት ልዕላዊ ግዛኣትን ዘቤታዊ ዓቕምን ጸቒጡ ኣስሚሩሉ እቲ ጽሑፍ ወሲኹ ኣብ ክንዲ ቀይሕ ባሕሪ ንናይ ሳልሳይ ኣካል መወዳደሪ ዝኸውን ኮሪዶር ጌርካ ምፍቃድ እዚ 12 ነጥቢ ንጹር ዘላቒ መርሓ ጎደናን መንገዲ ዘባው ርእሰ ምርኮሳን ሓበራዊ ምክልኻልን ነዊሕ ዝኸይድ ጥሙር ጸጥታ ዝመርሕ ምዃኑ ኣረድዩ እቲ ጽሑፍ ኣብ መወዳእታ እዘን 12 ነጥብታት ዝሓዛ ንድፊ ስራሕ ነዚ ተኣፋፊ ኮሪዶር ቀይሕ ባሕሪ ካብ ተነቃፊ ናይ ዓለማዊ ናይ ወክልና ማእከል ውድድር ናብ ናይ ገዛ ርእሱ ዘላቒ ዘባውን ያርጋት ክሊ ዝልውጥ ይኽብል ኣመልኪቱ እቲ ጽሑፍ ቀጺሉ ልዕላዊ ሓላፍነት ብምሃብ ዓቕሚ ብምህናጽ ከምኡውን ውሽጣዊ ስምምዕ ናይ ምክልኻል ማሪታይም ብምግባር ንዘላቒ ንነዊሕ ጸንሕ ግብራዊ ርግኣት ዝኽእል ነጥብታት ከም ዝኾነ ኣነጺሩ زمدنا سودان إيرتران رغات قرن أفريقان قيا بحرن قرن أفريقان مأكل جيوبوليتيكا مسجار وددر مايو مسمر كوينولو أبزلو جيزي استراتيجيكا زمدنا سودان إيرتران زباو رغاتن محلاو ميزانن زل على قد زصوت مخانو أمباسادر سودان أب إيرترا أمباسادر عثمان أحمد عبد الباري قليتو بمسار تاريخاو متأثارن حبراو ربحان نايكلتين هاجرات زمدنا سودان إيرتران زيارة زباو رغات مفتار لعد كم زلو زبرهت أمباسادر زمدنا كلتين
ሃገራት ንሓበራዊ ራእይ ጸጥታ ቀይሕ ባሕሪ መጻኢ ቀርኒ ኣፍሪቃን ኣገዳሲ ምዃኑ ገሊጹ። ኣምባሳደር ዑስማን ኣሕመድ ዓብደልባሪ ሱዳን ንሰሜን ኣፍሪቃ ምስ ምብራቕን ምዕራብን እተራኽብ ድልል ኮይና ከም እትውክል ብምግላጽ ገማግም ቀይሕ ባሕሪ ኣገዳስነቶም ኣብ ዝዓብየሉ ዘሎ ግዜ ምስ ዘለዋ ሰፊሕ ናይ ሕርሻ ቦታ ጸጋታት ማይን ማዕድናትን ተደሚሩ ሓዳሲት ሞተር ምዕባለ ዝዞባ ዝገብራ ይክብል አብሪሁ እቲ ኣምባሳደር ቀጺሉ ኤርትራ ድማ ኣብ ቀይሕ ባሕሪ ፍሉይ ጂኦፖለቲካዊ ከባቢ እትርከብ ተስፋ ዘለዋ ወደባት እትውንን ከምኡውን ዝተፈላለዩ ሃብታም ባህርያዊ ጸጋታት ዘለዋ ብምዃና ብመንገዲ ቁጠባዊ ውህደትን ፖለቲካዊ ርግኣትን ኣብ ዞባዊ ስርዓት ወሳኒ ግደ ክትጻወት ዘኽእላ ምዃኑ አብሪሁ በዚ ኣጠማምታ ዝምድና ሱዳንን ኤርትራን ብሰናይ ዝምድና ጎረባብቲ ሃገራት ጥራይ ክረኣይ ክእልዩ ዝበለ እቲ ኣምባሳደር ናይ ክልቴን ሃገራት ስትራቴጂካዊ ሽርክና ብጂኦግራፍ ዝቖመ ብናይ ሓባር ረብሓ ዝተደገፈ ከምኡውን ዞባዊ ጸጥታዊ ቅድመ ኩነት ዘማልኡ ብምባል ገሊጹ እቲ ኣምባሳደር ወሲኹ ዝካፈሎ ወደባት ማሕበራውን ባህላዊ ምትእስሳር ኣብ መንጎ ክልቲኡ ህዝቢ ክፈጥር ከምኡ ድማ ናይ ንግዲ ምንቅስቓስን ሰብኣዊ ርክብን ኪኖ ወግዓዊ ወይ መንግስታዊ መቓብር ናይ ሓባር ዝምድና ንምድልዳልን ማሕበራዊ ምትእስሳርን ሓበራዊ ኣገዳስነትን ከማዕበላ ዘኽኣለ ኢሉ ኣብ ዝሓለፈ ሒዳት ዓመታት ዝተረኣየ ዞባዊ ምዕባለታት ኣብ መንጎ ኤርትራን ሱዳንን ፖለቲካዊ ዝርርብ ስትራቴጂካዊ ርክብን ክኸውን ዝገበረ ዝበለ ኣምባሳደር ዑስማን ኣሕመድ ዓብደልባሪ ኣምባሳደር ሱዳን ኣብ ኤርትራ ርግኣት ሱዳን ስትራቴጂካዊ ኣገዳስነት ከም ዘለዎ ከረጋግጽ እንከሎ በተመሳሳሊ ጸጥታን ርግኣትን ኤርትራ ኣብ ሃገራዊ ድሕነት ሱዳን ዝለዓለ ግደ ዘለዎ ኮይኑ ብምባል ገሊጹ ኣምባሳደር ዑስማን ኣሕመድ ዓብደልባሪ ስትራቴጂካዊ ዝምድና ሱዳንን ኤርትራን መድረኻዊ ተልእኾ ንኸማልእ ዝተሰገደደ ፖለቲካዊ ምርጫ ኣይኮነን ድሕር ምባል ጂኦግራፍ ተወሳሳቢ ድሌት ከምኡውን ሓድነት ዞባዊ ኣከባቢ ዝልውጥ ኢሉ ዝምድና ክልቴን ሃገራት እናሰፍሕን እናዓሞቐን ኣብ ዝኸደሉ ኸኣ ጽኑዕ ጸጥታን ርግኣትን ክፍጠር ምዕባለ ከቃላጥፍ ንናይ መጻኢ ብድሆ ክጋጥም ዝኽእል ኣዝዩ ሚዛናዊ ስርዓት ክፈጥር ዘኽእል ክኸውን ኢሉ ምፍጣር ስትራቴጂካዊ ሽርክና ሱዳንን ኤርትራን ፖለቲካዊ ምርጫ ኣይኮነን ዝበለ ኣምባሳደር ዑስማን ኣሕመድ ብጂኦግራፍን መሰል ጸጥታዊ ምዕባልን ዝቖመ ክብል ኣመልኪቱ ኣምባሳደር ዑስማን ኣሕመድ ዓብደልባሪ እዘን ሃገራት ራእየን ናብ ትካላት ፕሮጀክት ከምኡውን ዘላቒ ናይ ረብሓ መርበብ እንተ ኣሰጋጊረንኦ ንርጋት ቀይሕ ባሕሪ ጥራይ ዘይኮነ ከረጋግጽ ንቐርኒ ኣፍሪቃ ካብ መድረኽ ውድድርን ግርጭትን ብምውፃእ ናብ መድረኽ ምውሃድን ሽርክናን ዘላቒ ምዕባልን ዘሰጋግር ሞዴል ክኸውን ኢሉ كمون نزغل فيديو خنكر كلنا إيرترا زعتوا حدش درونات نأبي زسنبدا عندها توهذا سأبات نداقلت عين أسكن كاتاتل سرحات كركوز زخنا درونات إيد إيرترا سودان أتين كم زركبا زتفاعلي متساعد حبر زلوا خينم بتوسع خدمة ناي سرعة بلتقنان كورا خورنا خلواتن مسمكل خالنا يتهاجر كرب زلوهم تركوني إيرترا سودان نقدس درونات بمعدل نيتيبيا نمدال تنكاس قصلا بموال قبل على تركو خصتات وقصاتاتن أبقصات تويتر يقروا له بمسارة وقت إذا لحصر زبالة تصاون حبريتان ركوب منقد سعود عرب بلا أبور سودان ودواويت كتما باسعن أبزركو بمعرفان فارتزان درونات إيرترا سودان كم زركبتنيو بزرزر تقليص زركب أبز حج وأنا وزوا قرنا أفريقيا ما يتكي بحرن تهوسي تزركب زل حدا جنيا خونتات تركو قن خيران إيرتران سعود عربن جبسون سودان تسلفات تركب زل هاجريا أمونجو تركون إثيوبيا صنبوق زمدنا قوات تنبرة إثيوبيا مسحورات إمارات عرب إسرائيل بمتحبر أو سومايلاند تجور زل متتاوجن نتزمدنا خلتين هاجرات نوز خفاء من قد وسيد وخون كم زخل دمات تنتي جلسو أقدم بيلو زحالة فقلت سومن نفرت أذربيجان كابتا هاجر تبقي سنة وجدة سعود عرب دحر معرفو ناود دواويت كتما باص اعتراقا برزاتا كايدن من بارن دماز ذكريو إذا حج سرحت نايتركم معولات درونات أبي سودان إيرتران آتين زبهال زلو إثيوبيا خمو عين تكنولوجي درونات سلازي باللايا إذا هاجر أو شاغلت وديقات تركب عقلو صيب وزركب زل سرعات بلسقنا أو رأس معلتا وقرون كم زي عينت حابريتاتات خواتسن كل دما ممليس شاغلو تسمى يعرقو نابزغت الفيديو خنكد كلنا حايلتات صمدو ددفعهم حيزوم انداثا وهالايو سكن كاتاتل بس بداي تقومون كنتات أبد إثيوبيا تغسيتو زركب زلو كينات زتتعزي بمسارات لوني زوات زلو زتفلالي حبريتاتات جنبار حدنا تسبع عفار فانو كمون حوهد بحبار بمخان بمريت كل العفار أبد على سرعة بلسقنا مكعتات مكياد ددفو عم حيزوم أبتتنقب يركبو كم زلو بومي كاب إثيوبيا حبريتاتات يوچالو مراغبتات ناي سرعة بلسقناون نززوات زلو زيناتات أرقاقيتانو يركبان بوا تولتي كل العفر أنتار سرعة بالتقنع عدكا وكالسي أو اشتيرفا كايدو جنحو مولو بمولو مدلاتو ما تافيفهم نمتكعتي أبل على سرعة بالتقنع أبزحات زروان كجمرم خانم كتوم قيم تنحم بمسارة زلوموت إذا ركب ذو الحبريتها وشت مريت إثيوبيا مريتهم مريت كل العفر بمتاو ناتي فنجار سراويت ناي تقراين سراويت فدرال من إثيوبيا حيزوه زركب زلو كبابتات أو وشت مريت كل العفر
ዓራ ንምውፃእ እዩ እዚ ሓበራዊ ወተሃደራዊ ምንቅስቃስ ይካየድ ከም ዘሎ ፀብፃባት ዝወፅእ ዘሎ ለዚ እታ ናይ ፅምዶ ከተካየድ ዝፀንሐት ርክባት ኣብ ውሽጢ ኢትዮጵያ ተወለድቲ ኢትዮጵያ በብከባቢን በብክልሉን ፋኖ ንክልል ኣምሓራ ህወሓት ንክልል ትግራይ ተወለድቲ ክልል ዓፋርካ ንክልል ዓፋር ዝውክሉ ደድፎም ሒዞም ናይ 0 ሰዓት ኣንጻር ስርዓት ብልፅግና ሓበራዊ ቃልስን ግጥማትን ንምክያድ ኣብ ተጠንቀቅ ይርከቡ ኣለዉ እዚ ሓደ ካብቲ ሎሚ ኣብ ኢትዮጵያ ተመዝጊቡ ዝርከብ ዘሎ ምዕባለታት እዩ ኣቐድም ኣቢሉ ዘመነ ካሴ ኣብ ደባት ኤርትራን ኢትዮጵያን ብምኻድ ንዞም ተወለድቲ ናይ ክልል ዓፋር ርክባት ኣካይዱ ነይሩ ዝቐፀለ መዓልታት ዘመነ ካሴ ሓላፊ ናይዞም ተወለድቲ ክልል ዓፋር ብተመሳሳሊ ሰብ ስልጣን ህወሓት ኣብ ከተማ መቐለ ርክባትን ዘረባትን ተኻይዱ ነይሩ ስሉሳዊ ርክብ ድሕሪ እዚ ዝተኻየደ ስሉሳዊ ርክብ እዩ እዚ ኪዳን ናይ ፅምዶ ደድፎም ሒዞም ንስርዓት ብልፅግና ብመሬት ክልል ዓፋር ሓንሳብ እናሓዋሩን ፀራሪካ ንምጥፎ ከምዚ ዓይነት ምንቅስቃሳት የካይዱ ከም ዘሎ ካብ ኢትዮጵያ ፀብፃባት ወፂኡ ዝርከብ ዘሎ ፅቡቅ ስጉምታት እዩ ምክንያቱ ንናይ ሓባር ፀላኢካ ዓቢርካ ምስ ዓረን መመካትን እቱ እንኮ ዘሎ ኣብ ባይታ ኣማራጭታት ስለዝኾነ ብልፅግና ምስ መን ተፃሚዱ እንተዳ ኢልና ንዞም በልዕቲ ውዳብ ተመሲሖም ክድረሩ ዘይክእሉ ራእን ዕላማን ዘይብሎም ሰባት እዩ ምስኦም ፀሚዱ ዘሎ እቶም ኣንጻሩ ፀሚዶም ዝርከብ ዘለውን ተዳሪናዮም ብመዳይ ወተሃደራዊ ስትራቴጂ ብመዳይ ዲፕሎማሲ ወተሃደራዊ ዓቕምታት ብኩሉ ነገር ብልፅግና ነዛ ነገር እዚኣ ክወፃእ ዝኽእል ኣይኮነን ንሕና ኣካላት ፅምዶ ወይ ከዓ ኣባላት ፅምዶ ኮይና ዘይኮነስ ኣብ ባይታ ዘሎ ሓቅታት ኩሉ ንረኣዩ ኤርትራ ሱዳን ግብፂ ህወሓት ፋኖ ግንባር ሓርነት ኦሮሞ እዞም ተወለድቲ ክልል ዓፋር ናይ ቤንሻንጉል ጉሙዝ ዕጡቃት ኣለዉ ግንባር ሓርነት ኦጋዴን ኣለዉ እዚኦም ብልፅግና ኸ ኣብ ጎኑ ሓንቲ ሕቡራት ኢማራት ዓረብ ኣላ ኢማራት ከዓ ዕጥቅን ኣፅዋራትን ካብ ምቕራብ ሓሊፋ ኣብ ባይታ ንብልፅግና ወላ ሓንቲ ነገር ክትገብረሉ ይትኽእልኒ እዛ ኣብ ስክሪን ተሸኪዓ ክትፍክር ትውዕል ካብ ሃገራት ኤውሮጳ ናብ ኣዲስ ኣበባ መፅያ ድሕሪኻ ሽሮን በርበረን ጥሕንን ተተሰኪማ ናብ ሃገራት ኤውሮጳ ትምለስ ንስሓ መጨስ ደሓን ንሶም ትርጉም ዝዋሃቦም ኣይኮነን ንሶም ንረሳዕዮ ስለዚ እቲ ናይ ፅምዶ ሓይልን ናይ ፅምዶ ምራኽን ክሳብ ክንደዚ ደረጃታት እዩ ዘለዎ ዋላ ኣብ መዳይ መራኸቢታትን ናይ ማሕበራዊ መራኸቢታት ሸፈነ እንተዳ መፂና ብልፅግና ብፍፁም ንሓይልታት ፅምዶ ክወዳደር ኣይከኣለን ዋላ ማሕበራዊ መራኸቢታት እዩ ተዳኺሙ ኩሉ እቲ ዘምፅኦ ፕሮፓጋንዳ ካብ ሰዓታት ወይ ከዓ ካብ መዓልታት ዝሓልፍ ኣይኮነን ጥዑይ ዝኾነ ሓሳብ ሒዙ መፅኡ ክምክት ኣይከኣለን ነዚ ስርዓት ከዓ መመሊሱ ሓደ ካብቲ ኣብ ጭንቀትን ዓቕሊ ፅበትን የትይዎ ዝርከብ ዘሎ ጉዳይ እዚ እዩ ካብቲ ናይ ማሕበራዊ መራኸቢታት ህዝባዊ ዲፕሎማስን ርክባትን ወፃእኻ ሕጂ እቶም ተወለድቲ ናይ ኢትዮጵያ ብዛዕባ መሬቶም ብዛዕባ ክልላቶም ዝግደሱ ነዚ ስርዓት ሓቢርካ ንምጥፋእ ከምዚ ዓይነት ወተሃደራዊ ምንቅስቃስ ተጀሚሩ ኣሎ ተስፋ ንገብር እዚ ወተሃደራዊ ምንቅስቃስ ፍረ ክህልዎ እቲ ዝደልዮ ትልምን ዕላማታትን ከዓ ኣብ ባይታ ከተግበር ሰናይን ፅቡቅን ዕድል ንምንየሎም እቲ ኣብ ኢትዮጵያ ከምኡ ናብ ዝቕፅል ቪድዮ ክንከድ ከለና ልኡኽ ደቡብ ኣፍሪካ ናብ ኤርትራ ዝብል ዝወፀ ፀብፃብ ኣለና እስኪ ንከታተል ምስ ኤርትራውያን ምዘንኦም ኣብ መንጎ ክልቲአን ሃገራት ዝሓየለ ሳይንሳውን ኣካዳሚያውን ርክብ ንምምዕባል ምትሕባር ከም ዝጀመሩ ተገሊጹ ከም ኣካል ናይቲ ኣብ ኤርትራ ዓቕሚ ክኢላታት ምዕባይን ብቕዓት ላዕለዎት ትምህርቲ ሃገርናን ምዕባልን ዝካየድ ዘሎ ቀጻሊ ጻዕርታት ኣብዚ ሰሙን ብርክት ዝበሉ ሱዳናውያን ፕሮፌሰራት ካብ ዩኒቨርሲቲ ካርቱም ሃገራዊ ዩኒቨርሲቲ ኣፍሪካ ከምኡውን ካብ ዩኒቨርሲቲ ባህሪ ዝመፁ ምሁራን ዘጠቓለለ ጉጅለ ኣብ ዝቐረበ እዋን ምስ ኤርትራውያን ምዛንኦም ኣብ ተኸታታሊ ኣካዳሚያዊ ገምጋም ንጥፈታት ሳይንሳዊ ኮሚቴታት ከምኡውን ኣብ ምክትታል ፈተናን ብሓባር ከም ዝተሳተፉ ተገሊጹ ብመሰረት ዲፕሎማስያዊ ምንጪ ኤምባሲ ሱዳን ኣብ ኣስመራ ንመርበብ ሓበሬታ ሱዳን ሆራይዘን ብዛሃባ ሓበሬታ እቶም ብርክት ዝበሉ ሱዳናውያን ፕሮፌሰራት ዝሓዘለ ጉጅለ ንፍሉጥ ሱዳናውያን ፕሮፌሰር ሙስጠፋ እድሪስ አልበሽር ዶክተር ካሊድ አልአሚን ዓዋድ መሐመድ ዶክተር ዓሲም ዓላ ኤልዲን ዑስማን ከምኡውን ዶክተር ዝርያብ ኤማድ አልዲን መሐሙድን ካልኦት ምሁራትን ዝሓቐፈ ጉጅለ መንባሩ ሓቢሩ እቲ ምንጪ በተወሳኺ ሱዳናውያን ምሁራን ኣብ መስርሕ ፈተናን ኣካዳሚያዊ ገምጋም ንጥፈታት ብምስታፎም ኣብ ላዕለዎት ትካላት ትምህርቲ ኤርትራ ፍሉይ ኣካዳሚያዊ ኣበርክቶኦም ቀፂሎም ኣለዉ ክብል ገሊጹ ብመሰረት እቲ ምንጪ እዚ ኣበርክቶታት ነቲ ኣብ መንጎ ሱዳንን ኤርትራን ነነዊሕ ዝጸንሐ ዓሚቕ ሳይንሳውን ባህላዊ ምትሕባር ዘንጸባርቕ ተበግሶ ከም ዝኾነን ከምኡውን ነቲ ናይ ሱዳን ኣካዳሚያዊ ክኢላታት ዝጠርነፈ ጉጅለ ልዑል ኣኽብሮት ዘለዎም ኤርትራውያን ምሁራን ምዉቕ ኣቀባብላ ከም ዝገበረሎም ሓቢሩ ደቡብ ኣፍሪካ ምስ ሃገራዊ ኮንግረስ ኣፍሪካ
ANC ርክብ ዘሎ ደቡብ አፍሪካዊ ፖለቲከኛን ዲፕሎማት ናብ አስመራ ከመትለኽ ተገሊጹ መንግስቲ ደቡብ አፍሪካ ምስ ሃገራዊ ኮንግረስ አፍሪካ ወይ ANC ርክብ ዘሎ ደቡብ አፍሪካዊ ፖለቲከኛን ዲፕሎማት ሚስተር ኒቲቢ ሞዲሰ አምባሳደር ተሃገር ኣብ ኤርትራ ገይሩ ከም ዝመዘዞን ኣብ ቀረባ እዋን ናብ አስመራ ከም ዘመርሕን ተገሊጹ እዚ ዝተገልጸሉ ዞባዊ ኣቦ ወንበር ሃገራዊ ኮንግረስ አፍሪካ ዓባይቲ ሸዋነ ደቡብ አፍሪካዊ ዩጂን ሞዲሰ ንመሳርሕቱ ሚስተር ኒቲቢ ሞዲሰ ረብሓ ደቡብ አፍሪካን ምስጓምን ኣብ ሃገር አፍሪካ ዘለዎም ዝምድና ንምዕማቕን አምባሳደር ደቡብ አፍሪካ ኣብ ኤርትራ ኮይኑ በመምዛዙ ሃገሩ ኣብ ልዕሊን ዘንበረቶ እምነትን በመጥቃስ ነቲ አምባሳደር ሰናይ መኔቱ ድሕር ምግላጽ እዩ ኤርትራውያን ሃገራውያን ጥራይ ኣይኮኑን ቅኑዓት ባህላዊ መንነቶም ዝሓለው እዮም ክብል ኣብ ኤርትራ ፍሉይ ጦብላሕታን ጽቡቕ ናይ ስራሕ ዓመታት ከም ዘሕለፈ ዝገልጽ አምባሳደር ደቡብ አፍሪካ ኣብ ኤርትራ ኮይኑ ንኣስታ 6 ዓመት ዘገልገለ ዲፕሎማሰኛ ሚስተር ፐርሰቪራንስ ምውዘሊ ኮምሻ ዝሓለፈ ወርሒ ሓምለ ኣብ ኤርትራ ዝነበሮ ናይ ስራሕ ግዜ ድሕሪ ምዝዛሙ እዩ መንግስቲ ደቡብ አፍሪካ ኣብ ውሽጢ ሓደ ወርሒ ዘይመለ ግዜ አምባሳደር ተሃገር ናብ አስመራ ክልኽ ምዃኑ ዝግለጽ ዘሎ ስርዓት ብልጽግና ኤርትራ ምዝራብ አብያትና ሕጅውን ሕቶ ሸምጉሉኒ ስርዓት ብልጽግና በወግዓዊት ልሳኑ ሆን ሪቪው ብስም ኮንትሮባንዲስት ምሩኽ ባጫ ደበለ ኣብ ዝጸሓፎ ናይ ስልበጣ አውያትን ናጉል ሕልምን ዕብዳንን እከይ ውጥናትን ሽርሕታትን ዘቃልዕ ኮይኑ ቅድሚ ሕልፈት ዘሎ ድርሳነ ሃለፍታ ክበሃል ዝከኣል እዩ አሽምባይዶ ጨውቀትሪ ዝጠለመና ኸዳዕ ብጸልማት ዝፈጋአናውን ፈሊና እነውጽእ ህዝብን መንግስትን ኢና كمون نازغتل فيديو خنكد كلنا حدش مجلس قيح بحري اسكنكاتاتل ኢትዮጵያ ናይ ተጠቃምነት ዋንነት መሰል ባሕሪ ኣለዋ ድዩ ዘዓባ ብምሓዝ መዘራረብን ዝኾን ዘሎ ሕቶ ኣፍ ደገ ባሕሪ ኢትዮጵያ ኬላታት ኢትዮጵያ ናይ ተጠቃምነት ዋንነት መሰል ባሕሪ ኣለዋ ድዩ ብምባል መልሲ ይቦምሉ 23 ጥቅምት 2023 ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ቅድሚ ወከልቲ ህዝቢ ሃገሩ ካብ ጂኦግራፊያዊ ቤት ማእሰርቲ ግድን ክትወፅእ ኣለዋ ዝብል ምጉዝ ዝሓዘ ቃል ኣስሚዑ ብድሕሪ እዚ ማዕከና ዜና ኢትዮጵያ ብኹሉ መልክዓትን መንገድን ኣፍ ደገ ባሕሪ ክንረክብ ኣለና ዝብል ጉራን ፈኸራን ከስምዓ ከሪመን ኣለዋ ብምባል እቶም ኬላታት ነቲ ጽሑፍ መእተው ገይሮምሉ ቀፂሎም መራሕቲ ኢትዮጵያ ሓንሳብ ባሕሪ ዝበሃል ሂብካ ብምቕባል እዩ ንሕና በሰላማዊ መንገዲና ኣፍ ደገ ባሕሪ ንደሊ ዘለና ክብሉ ብምጽናሕ ሞቅ ክብሎም እንከሎ ድማ ዋላ በሓይል ተጠቂምና ኣፍ ደገ ባሕሪ ክነምጽና ክብሉ ይስምዑ ኣለዉ ኢሎም እቶም ኬላታት ኢትዮጵያ ከም ሃገር ናይ መወዳእታ ጂኦግራፊያዊ ቅርጽ ዝሓዘትሉ ድሕርቲ ኣብ መንጎ ጣልያንን እንግሊዝን ፈረንሳን ዝፈረሙሉ 30 ውዕል 1906 ምዃኑ ብምብራ ኢትዮጵያ ዋላ እኳ ባሕሪ ወኒና ዘይትፈልጥ ትኹን ነዚ ሕጂ ዝስማዕ ዘሎ ጉዳይ ግን ብሕጋዊ መግለጺ ክወሃበሉ ኣገዳሲ ብምባል ዝርዝር ሓበሬታ ኣቕሪቦም እቶም ኬላታት ኣህግራዊ ሕጊ 4 ቀንዲ ምንጭታት ኣለዎ ድሕር ምባል ቀዳማይ ኣህግራዊ ውዕላት ካልኣይ ኣህግራዊ ልምድታት ከም መርትዖን ነዊሕ እዋን ከም ሕጊ ኣፍልጦ ዝረኸቡ ቀየት ተግባራት ልምድታት ሳልሳይ ብኹለን ሃገራት ኣፍልጦ ዝውሃብ መትከላት ራብዓይ ከም ተወሳኺ መርትዖ ነቶም ኣብ ቁጽሪ 2 ዝተቐስንዮም ኣህግራዊ ልምድታት ውሳነታት ኣህግራዊ ኣብያተ ፍርድዮም ብምባል ነቶም ቀንዲ ምንጭታት ኣህግራዊ ሕጊ ዘርዚሮም እቶም ኬላ እቲ ከም ቀንዲ ነጥቢ መቐይሮ ፈላምን ዝርአ ንባሕሪ ዝምልክት ስምምዕ እቲ ናይ 1958 ኣህግራዊ ስምምዕ ጀነቫዊ ድሕሪ ምባል ቀፂሉ ካብ 1972 ክሳብ 1982 ማለት ድሕሪ ናጽነት ናይ ዝበዝሐ ኣብ ትሕቲ መግዛእቲ ዝነበረ ሃገራት ብሓሌት ውድብ ሕቡራት ሃገራት ንሕጊ ባሕሪ ዝምልከት ነዊሕ ግዜ ዝወሰደ ስምምዕ ናይ ምንዳፍ ስራሕ ተኻይዱ ብምርዳእ ኣብ 1994 ድማ ኣብ ግብሪ ከም ዝወዓለ ኣብሪሆም እዚ ስምምዕ እዚ ዝበዝሐ ሃገራት ከቲመናሉስ ኣህግራዊ ሕጊ ባሕሪ ኮይኑ የገልግላሉ ብምባል ድማ ኣነጺሮም እቶም ኬላታት አንቀጽ 125 ስምምዕ ሕጊ ባሕሪ 1982 ሃገራት ዘለወን መሰል ብዘመልክት ዘስፈሩ ሕግጋት ኣሎ ኢሎም ብምሕባር ብመሰረት እዚ ስምምዕ እዚ ሃገራት መሰልን ግዴታታትን ክህልወን ዝኽእል ነቲ ውዕል ምስ ዝኽትማሉ ጥራይ እዩ ካብዚ ወጻኢ ኣብ ኣህግራዊ ልምዲ ይኹን ሓፈሻዊ መትከላት ተመርኪዝካ ክሕተት ዝኽእል መሰል ናይ ኣፍ ደገ ባሕሪ የለን ኢሎም አንቀጽ 125 ኣፍ ደገ ባሕሪ ዘይብለን ሃገራት ብሰላማዊ ኣገባብ በተን ኣፍ ደገ ባሕሪ ዘለኑ ሃገራት ክጥቀማ ተባሂሉ ዝመጽ እዩ እዚ አንቀጽ ኣብ 4 ነጥቢ ተኸፋፊሉ ብሕጽር ዝበለ መንገዲ ክግለጽ ይኽእል እዩ ብምባል ከዓ ቀዳማይ ኣፍ ደገ ባሕሪ ዘይብለን ሃገራት በዚ ኣፈላላይ ኣብ ኩሎም ባሕርታት ከም ኩለን ሃገራት ሕጊ ባሕሪ ዝወሃቦ መሰላትን ጉባኣትን ኣለወን ካልኣይ ኣፍ ደገ ባሕሪ ዘይብለን ሃገራት ብግዛት ኣፍ ደገ ባሕሪ ዘለውን ሃገራት ካብን ናብን ባሕሪ ናይ ምምላስን ምስጋርን መሰል ኣለወን ሳልሳይ ካብን ናብን ባሕሪ ናይ ምምላስን ምስጋር መሰል ምስተን ኣፍ ደገ ባሕሪ ዘለውን ሃገራት ብኽልቲያዊ መንገዲ ወይ ብዘባውን ክፍለ ዘባውን ደረጃ ብዝግበር ስምምዕን ቀጥዕን ይፍጸም ራብዓይ ኣፍ ደገ ባሕሪ ዘለውን ሃገራት ከም ኣካል ልእላውነት ዝኾነ ካብን ናብን ባሕሪ ናይ ምምላስን ምስጋርን ንጥፈት ንሃገራዊ ረብሓታት ብኣሉታ ከም ዘይጸሉ ከረጋግጻን ኣላይ ዝበሃል ስጉምቲ ክወስዳን ሙሉእ ስልጣን ኣለወን ዝብል እዩ ክብሉ ኣረድዮም
እቶም ኪላታት ቀፂሎም አንቀጽ 125 ኣብ ሳልሳይ ነጥቢ ኣብ ንኡስ አንቀጽ 2 እዚ ክትግበር ዝኽእል ኣብ መንጎተን ሃገራት ብዝፈረም ስምምዕን ቅጥዕን ምዃኑ የነጽር። እቲ ራብዓይ ነጥቢ ልዕላውነት ባሕሪ ከም ዘይንካ ኣፍ ደገ ባሕሪ ዘለዋ ሃገር ድማ ንረብሓ ንምሕላው ኣድላይ ዝበለቶ ስጉምቲ ክትወስድ መሰል ከም ዘለዋ የመልክተልና። እቲ ስምምዕ ንኹለን እንተታት ማለት ከጋጥም ዝኽእል ጸገማት ኣብ ግምት ብምእታው ንምትሕባር ዝዕድምን ንሰላማዊ ተጠቃምነት ዘተባብዕን ንጹር ሕጋጋት ዘስፈረ እዩ። ኣፍ ደገ ባሕሪ ዘይብለን ሃገራት አንቀጽ 125 ክልተ ዝህበን መሰል ክፍጽማ ንዑ ዝምልከት ስምምዕ ክገብራ ናይ ግድን እዩ። ዝርዝር ትሕሶ ናይቲ ስምምዓትን ሃገራትን ዝግደፍ እዩ። እቲ ሕጊ ግን ብዘይ ስምምዕ መሰል ተጠቃምነት ዝበሃል ከም ዘየሎ ዘነጽር ኢሎም ወሲሆም ከም ዝፍለጥ ዝበዛሕ ኣገራዊ ሕግታት ብፍላይ ድማ ምስ ተጠቃምነት ገዛእታዊ መሬት ወይ ማያ ዝተሓሓዝ ኣብ ወለንታዊ ርድየት ሃገራት ዝምርኮስ እዩ። ሕጊ ባሕሪ እውን ሃገራት ብወለንታ ዝፈረማሉ እዩ። ኣብ ዝኾነ እዋን ከዓ ከንሰሓባሉ ይኽእላ እየን። ብቐንዱ ግን ሕጊ ባሕሪ ምስ መትከላት ኣገራዊ ሕጊ ተሳንዩ ዝኸይድ ኮይኑ ዕላምኡ ናይ ሓባር ረብሓ ሃገራት ንምርጋጽ ይኽብላ ነጺሮም። ስለዚ ስምምዕ ሕጊ ባሕሪ ውድብ ሕቡራት ሃገራት ብሰላማዊ መንገዲ ኣፍ ደገ ባሕሪ ካብ ምጥቃም ወጻኢ ንመሰረታዊ መትከላትን ኣገራዊ ሕጊ ብዝጻረር መንገዲ መሰላት ክትሓትት ዘኽእል ኣይኮነን ክብሉ ድማ ኣብሪሆም እቶም ኪላታት ካብ ስምምዕን መትከላትን ሃገራዊ ሕግን ወጻኢ ንግዛት ናይ ሓንቲ ልዕላዊት ሃገር ክትጥቀም ዘፍቅር ትሕዝቶ የብሉ እንድሕር ምባል በተወሳኺ አንቀጽ 125 ንኡስ አንቀጽ 3 ተሪእና ኣፍ ደገ ባሕሪ ዘለወን ሃገራት ንኻልኦት ሃገራት ናይ ምስጋር መሰል ተጠቃምነት ዝተፈላለየ መሳለጥያታትን ክትፍቀድን ከላ ሃገራዊ ረብሓታት ክትሕሉ ዘለዋ ስልጣን ዘኽብር ኢሎም ሃገራዊ ረብሓታት ዓብዪ ይኹን ንእሽቶ ብዘይገድስ እንታዩ እታ ሃገር ባዕላ እትገልጾን እትውስኖን እዩ። ካልእ ኣካል ዝውስኖ ኣይኮነን። በዚ መሰረት እታ ሃገር ኣብ ክልል ስልጣና ኣድላይ ስጉምቲ ክትወስድ መሰላይ ብምባል ኣነጺሮም እቶም ኪላታት ኣፍ ደገ ባሕሪ ዘለዋ ሃገር ንሃገራዊ ረብሓ ዝትንክፍ ኩነታት ኣሎ የሎ ንሳ ትፈልጦ እቲ ዝውሰድ ስጉምቲ ድማ ባዕላ ትውስኖ ኢሎም ድሕሪ ምግላጽ ናብ ዞባና ማለት ምብራቕ ኣፍሪቃን ተመጺና ተጠቃምነት ኣፍ ደገ ባሕሪ ኣብዚ ዞባ ጠንቂ ግጭት ኮይኑ ኣይፈልጥን እዩ። ጠንቂ ግጭት ካልእ ሕቡእ ኣጀንዳታት እዩ ክፍለጥ ዘለዎ ኣፍ ደገ ባሕሪ ዘለወን ሃገራት ንተጠቃምነት ውድባትን ካልእ ናይተን ኣፍ ደገ ባሕሪ ዘይብለን ሃገራት ከም ቀንዲ ጸጋኒን ዝጥምቶ ክንዲ ዝኾነ ኣብ ዞባና ዘለዋ ወነንቲ ኣፍ ደገ ባሕሪ ዝኾነ ሃገራት ክሳዕ ሎሚ ንሰላማዊ ተጠቃምነት ኣፍ ደገ ባሕሪ ዝቋም ሕጊ ወይ ፖሊሲ ክኽተላ ኣይተረአያን። እቲ ከም ጠንቂ ግጭት ኮይኑ ዝረአ ሃተምቶም ሕቶ ተጠቃምነት ዘይኮነ ዜናትካ ናይ ምድላይ ሃተምቶም ምዃኑ ንምርዳእ ብምባል ኢትዮጵያ ተቕርቦ ሕቶ ተጠቃምነት ክኸውን ከም ዝግባእ ኣነጺሮም እቶም ኪላታት ብመሰረት ሕጊ ተጠቃምነት ኣፍ ደገ ዋንነቱ ከም ዝምርኮስ ብምብራህ ከዓ ንኣፍ ደገ ባሕሪ ኣመልኪትካ ዝወሃብ መግለጺታት ብፍልጠትን ብኹሉ ሸነኻትን ዝተጠመተ ክኸውን ከም ዝግባእ ኣነጺሮም ሰላማት እዚ ቻናል እዚ ሓድሽ ስለ ዝኾነ ኩለኹም ሰብስክራይብ እንዳገበርኩም እዩ ዝብል ነይሩሱ ትጽምዶ ቀደም ዝስሕቅዎ ዝነበሩ እንተይተረድኦም ደቂሶም እናሃለዉ ናብ እሳተ ጎመራ ስለ ዝተቐየረ ዝገርም ጉልበትን ሓይልን ስለ ዝፈጠረ ንሳቶም ከዓ ኣብ ጭቡጥነት ስለ ዘይኣምኑ ኣብ ነበራ ብሓሶት ግን ከዓ ናይ ካልእ እንግዳዓ ተመርክሶም ብእንግዳዓ ካልኦት ናብቲ ዝኒአዎ ደረጃ ስለ ዝበፅሑ ኩነታት ብዕምቆት ስለ ዘይፈልጥዎ እዚ ምስ ረኣዩ ብገሃድ ምስ ረኣይዎ እዩ ናብ ከምዚ ዓይነት ሃለውለው ኣትዮም ዘለዎ ማለት እዩ ብፍላይ እዚ ናይ ሸረሪና ውግእ ስርዓት ብልጽግና ካብ ሱሩኽ እናቐነቕ ገይርዎ ሪፖርታት ተውፅኦም ኣለዉ ብኦፕሬሽን ደረጃ ኣብ ግራውንድ ዝገጠመና ናይ ኢንሰርጀንሲ ዓይነት ውግእ ኣይኮነን ዝተዋደደ በርቃዊ ንምግማት ዘጸግም ኩነታት ገጢምና ኢሎም ኣሚኖም እዮም ስለዚ እዚ ቲ ጽምዶ ኢሎም ዘብልዎ ዘለዉ ጽምዶ ብተግባር ከመይ ይገብር ከም ዝኽእል ስለ ዝረአዩ ንኣብነት ሸረሪና እየ ዝብለካ ዘለዉ እዚታት እዮም ክቕፅል ኢኻ ምክንያቱ ዘምሳት እዚኣቶም ከም ህፃን ቆልዓ ኢዶም ሓውና እንደድካ እምበር ኩነታት ገምጊሞም ህዝባውያን ኮይኖም ኩናት ከትርፉ ዝኽእሉ ፍጡራን ኣይኮኑን ክሳብ ህዚ ዝርዎ ዘለዉ ስትሪኦም ኣለኻ ነቲ ኩነታት ዝህድእ ዘይኮነስ ሽም እናጠቐሱ ባረንቱ ዝበሃል መፀሱ ባረንቱ ዝበሃል ናትና እዩ ንህዝቢ ኦሮሞ ዘምፁ ጉድ እዮም ናሓዝሉ ዝኽእሉ ዘለዉ ማለት እዩ ኣምባሴራ ዝበሃል ከምዚኦም ዝመሰለ ሳዕሪ ብላዕ እዩ
صنحنا نلعب لنا نمبر نقص بحر نقاش دوري وتعرف لك هذا اللي مسلك تو قد يستايل نحن زلنا إذا مسافات يوم كم من قصدونه يكون سعر بلا عز بحال تفل سعر بلا عز بحال سويلو عبد خدو يو استايز قبر سعر وذو خولو يبلع مالتي من قصدهم غوني يقول إزاي بوت هذه خمسي لحد كل موت أنا قلت زاري يفتنا أورومانيا برنامج سلازي سمرو يلا فالفوم على حزي سوزواوي يخلو لزدلة مخنات كاوسيا علم بحريرة نوخ تدقف حدا قوخ تقول كتر حنوم عندنا أوتول لخاعات زواو نتخوين نحنا ونحب زنان يو جغرافي غيريو منجست غيريو يلو يس منجست غيري سرعات بلتقنا غيري منجست غيري زولا نسو خالي منجستي إذا حسوز الله سرعات بزوج زي جن سرعات بلتقنا يزغير أو يتجرجع خالي عندي سوق غيري إذا حسوز الله أو سرعات بلتقنا جن غيري جغرافي غيري زولا إيرترا نحط أينا ومنجو إيرترا نتبعان زولا أسسو يكون سرعات بلتقنا تواجيو زغيرو جغرافي هلا كغيره يفعل كم سرعات كن كوغري تخونتات نسيو زنغرو زلا كبارا ورت خوين ونز يغبر زلا اتمالي تاي افتزو قال محتو تسمع خيطون كا دورسينا خمس هلو يحيلو نيرم واحد زلو تقوم قاوزي جمرتي تدنقر نو كابون نازغت الفيديو خنقد كلنا أبي حمد أكو أيو اندابلا حدا من إساي حدك على محتات زقالة صلو سكانك عطاتل أبي حمد نعي أكو أيو زي حبرت هذه حشوتيو زولو سبات عيسانو نمو أبوخا عم تايتو لده أجمع تايتو باكوشت باشا شايلات شو كنت رخمت لا نابواقن تايتاي لما تعنت ملسين هو ماخا شما حاني زيني محمد علي أتبانير عدقرات لارقا بمولو ياو يفلتاي همي قتل تركب مساء أبي حمد أبو مركب دورة تعرف خمولك أخا خد حراد ديها حفتقات بحماق ميتاياكا أما تاسي يتبقى له أنا أخوينا خزارة كادخل حزيني بتعميني همي الخا ختقال الوتي خد أنا أبي حمد سوونا يسانا سقاها يو حاوها نعو نمتفا همي الخا وشتقات العائلو أما جوري شقد كل سونا تتراخمو كاوتشو قرر رسا زي توليلو بقى كلنا نقدر من نقدر أيوة ياو عارف هالشعور سلام هذه مدرسة محزبية أو قد نقرأسيو أنا مدلون مغرب كيف هجوري لما عندي هذا فلي زبالة جانتا مش فلي زبالة بعشانا مثلا كتير إذا قريب ولا معدي لما عندي تاريخ فلي زبالة دمو تقلي منستر أوي أحمد أبو أيوب زلنا زلوا حونا مالتي لما عندي أوزي كشاجر عم زلوا مالتي تاريخ دمو جنرال مقبي هايلة وساني ملغتي أم حلاليفم نزي زولد ماني أبزخري جغانو سماعتات كتما شرارو ترخيمو مع أبزحلفو ملغتي حزب تقراي قمد سلاتي بطيخو نوعاوت كمزبصح زترات ريبلين دحر مبالة كلو سطح حيلنا نقادين محبر سبن سراويتا تسطات إمدماني زلنا حدري كنا تقبري قباء زبلة ملغت أم حلاليفم باندا وند باندا سرعة حاجة كتملس لك أتملسه تمالون كابيني تأكبنا نزوم عدك إذا حازو مس بلسقنا تسلفوا نوع طويل نعم صاوي طويل نادن نوع طويل نعم الله تم هراي نور كاريها جبار ديها ملشا ديها نعم كنت أنا قرأ كائنين عمنا نمك كامل يعين أس يؤتو أوعد نحن توحد سنة أوعد ربنا نوجنا مرحتن ليك أنا نصعد بالسجنة نبحرن أفدق بحرن أملكتهم وجحت الحزق ربوم زلوا حدثتي زس دم محاسبات متحزيب الله من ناتنايو كن ملصينا إلى من نفكروا بنسألوا دماء نابت أي بحري كم مخد أي بحرنا بإثيوبيا خمس مقبار زبل حدش ماي زي تعمل إمامه هزوم قريبا مالو የባህር በር ለማግኘት ኢትዮጵያ ወደ ባህር ከምትጓዝ ለምን ባህሩ ወደ ኢትዮጵያ አይመጣም የሚሉ አማራጮች ይሰማሉ።
أفدق بحر نمركب إثيوبيا أنا بحري كابت تقع سلمتاي بحرنا بإثيوبيا زي ما زبلو أمارات إيتاتي سمع يوم ناب جمجم أيح بحري كم مخد نبحري بمثرب غير كم ممسوز بالأمارات إيتات زقرو مهورات هلو إذا مارات أزيك ساب كنديك عواتي غل ودا بحر دارچا كمهد بحرون ببويك أدو دارچاون مامتات يميل أمارات يميك أربو مهوران هلو نتيز حلمون زبهقوان كأيح بحري بخميك كمزوننوان نتصور من قد يبلو من زيجبت حقاو مرتعو سلازي بلوم حنساب بحيلي كالوان دما بحقي بإنكان هابان بتاريخ بجوغراف ببسح حزبي بلمانو وزتنا تبهالي تقالبات إن حد حدو زقاجون إمامتات حسابات يغربو ኢትዮጵያ በታሪክ አጋጣሚ የባህር በር ባጣችባቸው አመታት ሁሉ ዳግም መተንፈሻ ለማግኘት በህግ ኢትዮጵያ በታሪካዊ አጋጣሚ አፍደገ ባህሪ ካብ ሰአነትሎም ዓመታት ዳግማይ መተንፈስን መርከብ በሕጊ በዲፕሎማሲ በእንካን ሃባን በኢኮኖሚን ብዙሓት ሓሳባት ቀሪቦም ኣለው ካልእ ድማ ምህንድስናዊ ኣማራጺ እዩ ከምቲ ግብፃውያን መትረብ ስዌዝ መሬት ኩዒቶም መትረብ ብምድላው ዝገበርዎ ነቲ ባሕሪ ስሒብካ ናብ ኢትዮጵያ ከኣቱ ይከኣል ዝብል ምህንድስናዊ መፍትሒ እዩ እንደ ግብፁ ስዊዝ ካናል መሬት ቆፍሮ ቦይ በማበጀት ባህሩን ወደ ኢትዮጵያ ስቦ ማስገባት የሚል የኢንጂነሪንግ መፍትሄ ቀይ ባህር 1000 ኪሎ ሜትር ኦልሞስት ብዙ ሀገሮችን ያካለላል ስለዚህ ከዛ ውስጥ በኢትዮጵያ ድንበር ጋር ያለው ርቀት ምን ያህል ነው 1000 ኪሎ ሜትር ገምገም ዘለዎ ቀይሕ ባሕሪ ንብዙሓት ሃገራት ይዋስን ካብ ደቡብ ኢትዮጵያ ክንደይ ዝኣክል ርሕቀት እዩ ዘለዎ ኣብ 4 ቦታታት 34 43 54 ከምኡውን 63 ኪሎ ሜትር ርሕቀት ኣለዎ ንሕና መትረብ ክንሰርሕ ከለና ኣብታ ፀበበት ቦታ ኣብ 34 ኪሎ ሜትር ኢና እንመርጽ ነቲ 34 ኪሎ ሜትር ሰብ ዝሰርሖ መትረብን ወደብን ተዳእ ተኳዒቱ እቲ ወደብ ኣብ ውሽጢ መሬት ኢትዮጵያ ክስራሕ ይከኣል እዩ እቲ ወደብ ዝተሃንፀ ማይፍኖ በቃ ተራኺቡ ማለት እዩ ንቀይሕ ባሕሪ ኣስፊሕናዮ ማለት እዩ ወደቡን በኢትዮጵያ ድንበር ውስጥ መስራት ይቻላል ከተገነባ በኋላ ውሃው ያው ግራውንድ ብሬኪንግ ሲለቀቅ ይገባል በቃ ተገናኘ ማለት ነው ቀይ ባህርን አሰፋ ነው ማለት ነው በሌላ አባባል ማለት ነው ከዚህ ጀምረን እስከ አሰብ ድረስ ያለው አካባቢ ብንቆፍር ወይም እስከ ቀይ ባህር አካባቢ ያለውን ብንቆፍር ምን ውጤት እናገኛለን ካብዚ ጀሚርና ክሳብ ከባቢ ዓሰብን ቀይሕ ባሕርን ምስ ንኹዕት ውፅኢቱ ከመይ ክኸውን ክሳብ ዓሰብ ክሳብ ቀይሕ ባሕሪ ንምኹዓት ቁመቱ ዕምቆቱ ስፍሓቱ ክንደዩ ክኸውን ኢልና ካብ መበገስ ሓሳባት ተመርኪስና ጽኒዕናዮ ካብ ዓሰብ ሰመራ ክሳብ ቱጀራ ዝኸይድ መስመር እዩ ኣብ ሶማሊ ናትና ዝነበረ ዙቤት ዝበሃል ወደብ ኣሎ ብእውን ከም ኣማራጭ ክንጥቀም ንኽእል ኢና ኩሎም ካብ 71 ኪሎ ሜትር ይሓልፉን እዮም እንደ አማራጭ ልንጠቀም እንችላለን ከሚለው አንጻር ነው ሁሉም ከ71 ኪሎ ሜትር በላይ አይወስዱም ከአፋር ወደ ቀይ ባህር አካባቢ ስንሄድ 71 ኪሎ ሜትር ይሄዳሉ እነኛ 71 ኪሎ ሜትር ሄደን ካብ ዓፋር ናብ ቀይሕ ባሕሪ 71 ኪሎ ሜትር ምስኳዓትና ዕምቆቱ 150 ጎኑ 180 ሜትር ስፍሓት ክህልዎ እዩ ንዕኡ ኩዒትና ማያት ቀይሕ ባሕሪ ክነምጾ ንኽእል ኢና ወደብ ፈጢርና ማለት እዩ የቀይ ባህርን ውሃ ማምጣት እንችላለን ወደብ ፈጠርን ማለት ነው አሁን ቀይ ባህር ውሃውን ያንን ቆፍረ ካመቻቸለት ንቀይሕ ባሕሪ ከም መትረባት ስዌፅን ፓናማን ኩዒትና ነቲ ማይ ከም ዝመጽእ ንገብሮ ወደብ ፈጢርና ማለት እዩ ብምጽዋዕ ክንጥቀም ነይሩ ድሌትና ንሱ ዘይከኣል እንተኾይኑ ግን ባዕልና ወደባትና ክንፈጥር ንኽእል ኢና ምጽዋዕን ለመጠቀም ነበረ ያ ካልተሳካ ግን በራሳችን ምን ወደቦች መፍጠር እንችላለን የሚለውን በዞም ልሂቃን ብዛዕባ ዝቐረበ መጽናዕቲ ቅድሚ ናይ ልምዓት መደብ ዘይመስል ነይረ ፈትሕሞም ትኾን ኢለ ተስፋ ይገብር ባይ